ሰላም ክቡራት ተሓትና ቅድሚና ብዝናይ ሎሚ ዛንታ መባልና ነዛ መፅሓፍ ፍቕሪ ኣብ ጀርመን ኣንብብዋ ሓንቲ መፅሓፍ ክንሳ ክንዲ 7 መፅሓፍ እያ። ምክንያቱም ዝተፈላለየ ኣርእስቲ ብሓንሳእ ጠርኒፋ ስለ ዘላ ገለ ካብቲ ብዙሕ ንምጥቃስ ዝኣክል ተስፋ ቆሪፅካ ኩሉ ነገር ፀልማት ኮይኑ ይረኣይካ እንተሎ ንበባ ክትእወት ምስ ትደሊ ኣንብባ፣ ፍቕሪ ክተስተማቕር ምስ ትደሊ ኣንብባ፣ ሓዳርካ ክፀንዕ ምስ ትደሊ ኣንብባ፣ ምስ ሓውሃ ሕቆን ከብድን ወይ ዓይንን ሓመድን ኮንካ ትጓዓዝ እንትሓሊኻ ኣንብባ፣ ናብራ ስደት ከመይ ከም ዝመስል ኣብ ሊብያ ዘጋጥም ሽግራትን ኣመፃትን ዘይተነገረ ዛንታ ጉድን ሚስጥራትን ክትሰምዕ እንተደሊኻ ንመፅሓፍ ፍቕሪ ኣብ ጀርመን ኣንብበም። ምእንቲ ፍቕሪ ዝተኸፈለ ዘሕዝን ፍጻመ ኣብ መፅሓፍ ፍቕሪ ኣብ ጀርመን ሰፊሩ ዝርከብ ዘሎ እዩ። ዘረኸብካዮ ገንዘብ እንታይ ክገብሮ ኢልካ ትሽግር እንትሓሊኻ ወይ ሒዝካዮ ደቂስካ እንትሓሊኻ ንመፅሓፍ ፍቕሪ ኣብ ጀርመን ኣንብባ። ብሓፈሻ ንኩሉ ትድሕስስን ኣብ ዓለም ዘለካ ኣጣምታ ንክትቅይርን እናተዘናግእካ ሂወትካ ተማሓሸላ መጻኢኻ ተጸብቐላ መፅሓፍ እያ። ዳርጋ ብነፃ ብሕሱር ዋጋ ምእንታን ኩሉ ሰብ ከንብባ ተባሂሉ ተዘርጊሓ ስለ ዘላ ከይተወድአት ከላ ኣንብባ። ፍቕሪ ኣብ ጀርመን እንተተባሃለት እውን ኣብ ጀርመን ምርኮስ ጌራ ስለ ዝተፃሓፈት እዩ እምበር ነፍሲ ወከፍ ሰብ ትምልከት ስለ ዝኾነት በዚ ትሪእዎ ዘለኹም ቁፅሪ ብወሳብ እረኸብዎም እንዳበልና ናብዚ ናይ ሎሚ መዓንቲ ዛንታ ከነመሓላልፈኩም። ኣብ መንደቕ ተፀጊኣ ክትነብኢ ረኺብዎም ጣሚትዋ ሕልፍ በለ ይኹን እምበር ነፍሱ ምግባር ስለ ዝዓብዩ ምልስ በለሙ ይሒዳ እንታይ ፀገምኪ ክብል ሓተቶም ሰብ ኣፅንሕን ለይሉ ብሓደራ ዝሓበኒ ገንዘብ ጠፍኢኒ በለቱም ንምዃኑ ክንደይሉ ምስ ሓተታ ኣዝዩ ብዙሕ ገንዘብ ምዃኑ ምስ ሰምዐ ሰንበደም ብኡ መጠን ድማ ኣደንገፀቶሙ ናይ ገንዘብ ፀገም ስለ ዘይብሉ ክሕግዛ ወሰነም። ምስ ነገራውን ብዘይ ልባ ካብቲ ተኮርሚያ ኮፍ ኢላትሉ ዝነበረት መሬት ተሲኣ ሓቂፋ ሰኣመቱ። በዚ ርክቦም ሓደ ኢሉ ጀመረም። ብሓደራ ዝተውሃባ ገንዘቡን ሓንቲ ካያጉደለት ንዋንኡ በቲ ዝሃባ ገንዘብ ገይራ ኣረከበቱ። ገንዘብ ሓደራ እዩ። ንኣብነት ጠቕልልቲ 100 እንድሕር ሒቡካ 250 ጌርካ ከማ ክትመልሰሉ ኣይግባእን። ከምቲ ኣሚኑ ዝሓበካ እምነትካ ኣቂብካ ክትረክቡ ህልናይ ግዴታ ኣለከም። ብደገ ደጊዕም ዝራኸቡ ነይሮም። ሓደ መዓልቲ ግና ገዝኣ ምስ ወሰደቱ ሓንቲ ቆልዓ ጓል 7 ዓመት ትኸውን ምስ ፀንሐቱ መን ምዃና ምስ ሓተታ ጓልያ ክትብል መለሰትሉ። ቀፂላውን ውልድ ምስ በለት ኣቦኣ ስለዚ ኣመነላ ቤናት ኣብያ ከም ዘል ሓበረቱ። ጓል 19 ዓመት ከላ ከም ዝወለደታን ብጀካ ኣቦ ጓላውን ካልእ ከምዘይ ትፈልጥ ሓበረቱ። ኣቦ ጓላውን ከምኣ ወዲ 19 ከም ዝነበረ እውን ብኡ ኣቢላ ወሰኸትሉ። ዛንታኣ ሰሚዑ የዕሊሉ ካብቲ ገዛ ወፅም። ሓሊቱ ካብ ምጋስ ግና ኣዴው ኣለን። እዚ ንወዲ ከምዝን ክኸውን ይኽእል እዩ። ጓል ንክትፈትዎ ግዜ ኣይወሰደትን። ይኹን እምበር ብኸመይ ከም ትሕብሮ ህርብት በለም። ድሕር ክንደይ ምዕልባኣት ግን ኣፋ ውፅያ ምስ ነገረቱ ንሱ ንሕቱ ኣይፀልኡን። ብኡ ኣቢሎም ፍቁራቱን ኮኑ። ግና ሓደ ነገር ተፈጥረም። ስድርኡ ምስ ሰምኡ ዝሕዝዎም ዝጨብጦም ጠፊእዎም ንዝወለደት እናበሉ መውፅዕን መዓቱን ከልእዎም። ኣብ መንጎ ንሳን ስድርኡን ተቃርቀረ። እንታይ ከም ዝገብር ሕርበት በሎም። ምስ ስድርኡ ዘለዎ ፍቕሪ ወሰን የብሉን። ብሕንቃቕን ብኣዝዩ ልዑል ፍቕሪ ኣብዩ። ስለዚ ንወለዱ ከጉሒውን ዝድለ ኣይኮነን። ጓል እውን ነዚ ምስ ሰምዐት ካብ ሓሊት ዝተለዓለ እናፍቀረቶ ክንሳእ ንፈላለ በለቱም። ምፍልላይ ዝበሃል ከይተስምዕኒ ኢሉ ኣቕመፀም። ንሳ ኣፋ ከምኡ ይበል እምበር ልባ ከምኡ ከም ዘይብል ኣፀቢዖም ትፈልጥ እዮም። ንስድርኡ ከእምን ብዙሕ ዝዓረ ግና ወከ ነቕ ክብሉ ኣይተረኣዩን። ክንዝኾኑን ምስ ወለዱ ተባቲኹ ምስኣ ተጠርነፈም። ኣዲኡ ነዚ ምስ ሰምዐት ብጓሒ ዝኣክል ብሕማም ተደኒሳ ዓራት ሓዘት።
ንኣሰብ ዝብለካ ስማዕ እናበሉ ኣዝማዱ ኮነ ዝተፈላለዩ ሰብ ለመኑም ይኹን እምበር ዋላዳ ኣዲኡ ተደንገጾ ዳ እምበር ካብታ ጓል ፈጺሙ ክፍላይ መረፀን ጓል ብወገና ካብ ዝተፈላለዩ ሰብ ምፍራሕ ከመጻ ጀመረ ፈጺማ ቃሲና ነታ ምድሪ ክትርገጻ ኣይከኣለትን ኩሉ ሙሉ ኣብ ግምት እትያ በቃ ኪድ ናብ ወለድኻ ክትብል ምስናይ ንብኣት ሓበረቱም ሕጁን ካባኺ ዝፈለኒ ዝኾነ ምድራዊ ሓይሊ የለን ኢሉ ኣበደን በለም ብኡ መጠን ድማ ምእንቲ ኣዲኻ ክትብል ዋላ ንጊዜኡ ካብ ዘጓርሕ ዝብል ልመና በዝሑ ግን ንዋል ሓደ ክሰምዕ ኣይከኣለን ኣዲኡ ብጓሒ ሕርር ኮምተር ኢላ ዘየመስል መሰለት ወዲ ግና ዝኣጅማ ይመስልኒ በዓላት ፈልጥ ዝበለይ ዝመስል ምስታ ጓል ደኣ ክጸግእ ወሰንም ይኹን እምበር ብወለዲ ዘይተባረኸን ዘይተመረቐን ነገር ሙሉእ ክኸውን ዘይሕሰብ እዩ ሽሕ ጊዜ ብሓንሳብ ይኹኑ ደኣ እምበር ኣብቲ ገዛ ፈጺሙ ናይ ቅሳነት ዕረፍቲ ምልክት ኣይነበረን ወጊሑ ክሳብ ዝኣረብ ብጭንቀትን ሸገርገርን ዘሕልፉም ኣብ መወዳእታ ሓደ ጌሹ ዝነበር ኣርኩ ይመጽእ እሞ ቀስ ኢሉ ከረድኦን ከመክሮን ይፍትን ኣብ ዓለም ካብ ወለድኻ ምጉሓይ ዝኸፍእ ነገር የለን እወ ይፈልጥ እነ ዝናጓል ኣፍቂርካያ ክትከውን ትኽእል ኢኻ ገና ብሓጊ ወለድኻ ዘይወለደት ብስነ ስርዓት ተመሪእካ ክትወፅዩ ንሳቶም ከምኡ እንተበሉን ከም ወለዲ መጠን ኣይተሓዘሉን እዩ እሞኻ ኣዴኻ ኣብዚኻ በፂሓ ከላ ከምዚ ክትከውን ጽቡቕ ኣይኮኑን ስለዚ ስምዓና ኢሉ ደጋጊሙ ምስ ለመኖ ግና ከይፈተወ ክሰማማዕ ተገደደ እናፈተዋ ከሎ ድማ ተፈለዮም ይኹን እምበር ዘድሊ ናይ ቁጠባ ሓገዝ ገይሩለዩ ኣዲኡ ኣይሰሙን ሰለስቲ ናብ ንቡር ተመልሰት ፈወሳ ግዲ ንሱ ኮይኑ ጸኒሑ ቀምሲላ ከምዚ ነበረት ክጠጣእ ጊዜ ወሰደትን ምስ ስድርኡ ተዓሪቁን ምስ ናይ ዝተሰብረ ልቡ ምንባሩ ደኣ ቀጸለ ዘሐጉስ ብስራት ንኣፍቀርቲ መጽሓፍ ፍቕሪ ኣብ ጀርመን እንሆ በሉ ፍቕሪ ኣብ ጀርመን ዘርእስታ ሓዳሽ መጽሓፍ ትመጸኩም ኣላ ናይ ጀርመን ኣለኹም ዶ ብሓፈሻ ንኹሉ ገዛእቲ ኩሕኩሕ ሓዳሽ መጽሓፍ ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ ስደት ምጅማር ጥራይ ዘይኮነ ርእስኻ ምፍላጥ እውን እዩ እዛ ሓዳሽ መጽሓፍ ፍቕሪ ኣብ ጀርመን ኣብ ዓድጓና ንዘሎ ኤርትራዊ ሓድሽ ብርሃን ንምሃብ ዝተጻሕፈት ናይ ተስፋ ድምፂ እያ ህይወት ብድሆታት ክትፈጥር ከላ ፍቕሪ ድማ ክትፍትን ከላ ከመይ ጌርና ኢና ጸኒዕና ደው ንብል መጽሓፍ ፍቕሪ ኣብ ጀርመን ነቶም ብስራሕን ብትምህርትን ብናብራን ዝደኸሙ ልብታት ዳግማይ ሓይሊ እትህብን ተባራብርን እያ ብዛዕባታ ኣብ ስደት ኮንካ ንዓለም እትስዕረሉ ብልሓት ከምኡ ድማ ብዛዕባታ ንኹሉ እትሐዊ ፍቕሪ ብሰፊሑ እትገልጽ ዓባይ መጽሓፍ እያ መጽሓፍ ፍቕሪ ኣብ ጀርመን ኣብ ስደት ንዘለኻኹን ኣብ ካልእ መጽሓፍ ፍቕሪ ኣብ ጀርመን ከም ሓደ ናይ ህይወት መምርሒ ኮምፓስ ኮይና ከተገልግለካ እያ ዕላማኻ ንምውቃዕ መንነትካ ከይጠፍእ ንምዕቃብ ፍቕሪ ህይወት ንምስትምቓር ሎሚ ነዛ መጽሓፍ ክትውንና ይግባኣካ እዩ ተስፋ ይትቑረጽ ምኽንያቱ እቲ ዓወታ ውሽጥኻ እዩ ዘሎ ትብለካ መጽሓፍ ፍቕሪ ኣብ ጀርመን ንትፈትዎ ሰብ እንታይ ዓይነት ህያብ ክህቡ ኢልካ ትሓስብ እንድሕር ኣለኻ ብዛዕባ መጽሓፍ ፍቕሪ ኣብ ጀርመን ኣይሰማዕካን ኣለኻ ማለት እዩ እሞ ጉየ ተቐዳደም ምኽንያቱ ውስናት መጽሓፍቲ ስለ ዝኾና ልዕሊ 300 ገጻ ዝሓዘት መጽሓፍ ፍቕሪ ኣብ ጀርመን ካብ ጽምዋ ኣናጊፋ ንጉዕዞ መገሻኻ ካብ ባቡርን ኣውቶቡስን ነፋሪትን ሕፂራ ከይተረዳእካ ኣብ ትደልዮ ቦታ ተብጽሓካ ፍሊት መጽሓፍ ንምውናን ንምክፍፋልን በዚ ዝስዕብ ኣድራሻ ወይ ኢሜይል ተወከሱና ፍቕሪ ኣብ ጀርመን ኣብ ነፍሲ ወከፍ ገዛ ትኩሕኩሕ ብልጽቲ መጽሓፍ ብደራሲ ዳንኤል ገብረትንሳኤ ፍቕሪ ኣብ ጀርመን